እግዚኣብሔር ከዓ ነታ ትጽበዮ ነፍሲ እሙን እዩ፣ ሰናይ እዩ። እግዚኣብሔር ይመስገን። እሺ፣ ሎማዓንቲ ቃል ኣምላኽ ዘገልግለና ናቱ ሓድሽ ኣገልጋሊ ወሲኽና ኣለና። እግዚኣብሔር ይመስገን። ክብሪ ንኣምላኽ። ዌልካም ናቱ። እግዚኣብሔር ይባርካ። እግዚኣብሔር ይመስገን። God bless you. Nice to see you. እግዚኣብሔር ይባርካ። ይረአ ኣለኹ ምሽ? ኣይተዋሓጥኩም እዚኣ። እሺ፣ ጎይታ ዕዚዙ ይባረኩም ዘመርቲ። ብጣዕሚ ጥዑም ግዜ ጸኒሕና መስለኒ። ኢንጆይ ክገብራ ጸኒሐ። ልዕሊ ኩሉ እታ ደስ ዝበለትኒ ግን እንታይ እያ? እታ ስብከት ልክዕ ከምዛ ዘዳለኹዋ ዝሰምዕዋ ኮይኑ እዩ ተሰሚዕኒ። ምኽንያቱስ ኩላ ንሳ እያ፣ ኩላ ንሳ እያ። ክብሪ ንኣምላኽ ይኹን። ቃል ግብረ ሃዋርያት መጀመርያ ምስኣ ስለ ትተሓዝ ኣብኣ ከለና ክንሪኣ እሞ፣ ግብረ ሃዋርያት ምዕራፍ 1 ፍቕዲ 3 ክንከፍት ኢና። ምዕራፍ 1 ፍቕዲ 3። ድሕሪ ስቅያቱ 40 መዓልቲ እናተራእዮምን ብዛዕባ መንግስቲ ኣምላኽ ከኣ እናነገሮምን ብብዙሕ መፈለጥታ ህያው ምዃኑ ርእሱ ከም ዘርኣዮም ጽሒፈልካ ኣለኹ ይብል። ብብዙሕ መፈለጥታ ርእሱ ህያው ምዃኑ ከም ዘርኣዮም። ኣብ ቤት ኣምላኽ ከኣ ኩሉ ግዜ ኣብ ገለ ከም ኤክስፔክት ወይ ንጽበዮ ነገር እንታይ ኣሎ? እግዚኣብሔር በቲ ቃል ኣምላኽ ጥራይ ዝዛረብ ዓይነት፣ ነታ ቃል እዩ ሰብ፣ ወይ ኣብቲ ናይ ጸሎት ድንጉ ኢሉ ይመጽእ፣ ኣብታ ናይ ቃል ሽዑ ሻርፕ፣ ወይ ኣብታ መዝሙር ገለ ከምኡ ኣሎ። ግን እግዚኣብሔር ህያው ምዃኑ ብመዝሙር ርእሱ ዝኸኣለ ብመዝሙር ክዛረበና ጸኒሑ እዩ። ልክዕ በቲ ቃል ናቱ ርእሱ ዝኸኣለ ኣለዎ። እቲ ናይ ዕሽርን ናይ ሞባእን ግዜ ርእሱ ዝኸኣለ ዕስሪት ኢና ንህብ። ኣምላኽ ግን እቲ ሓደ ወዱ ሙሉእ ዕሽር ከምዚ ኣትሪፉ ይኮነን እዩ፣ እቲ ዘለዎ ሙሉእ ይሂቡ። ስለዚ በቲ ዕሽር ይኹን በቲ ቆልዑ ዝመጹ ይኹን ብኹሉ እግዚኣብሔር ህያው ምዃኑስ ርእሱ ይገልጽ እዩ። ክብሪ ንኣምላኽ ይኹን። ኣብዛ ስቴጅ ዝድይብ፣ ኩሉ ናይዛ ስቴጅ ወይ ናይዛ መድረኽ ደስ ትብለኒ ካብዛ ኩላ ኣብዚኣ ዘላ እንታይ እያ? እዛ ሕብረ ቀያሕ ምዃና እዚኣ እያ። ከምዚ ስለምንታይ እያ ኸኣ እታ ትስሕበኒ ነገር ናይዚኣ ኸኣ እንታይ እያ? ከምዚ ኣብዚ መድረኽ ዝድይብ ዘበለ ሰብ ኩሉ ብቕዓትን ክእለት ናይ ኣገልጋልን ዝረኣየሉ ቦታ ኣይኮነን። ምሕረት ኣምላኽ ዝበዝሓሉ ደም የሱስ ክርስቶስ ዋጋ ዝተኸፍለሉ ጥራሕ እዩ። ስለዚ ካብ ቀደም ኩሉ ግዜ ክጥምታ ከለኹ እዛ ስቴጅ እዚኣስ ከምዚ ኣብኣ ዘሎስ ናይ ብሓቂ ምሕረት ዝበዝሓሉ ዝተረድኡ ሰብ ጥራሕ እዩ እግዚኣብሔር እዩ ደው ዘብል። ክብሪ ንኣምላኽ ይኹን። ሎማዓንቲ ንርእዮ ቃል፣ ጎይታና እምበር እዩ ትብል ኣርእስቲ እያ ክትከውን። ጎይታና እምበር እዩ። ስለዚ ሓጻር ኣብኣ ከለና ክንጸሊ እሞ ናብቲ ቃል ክንሓልፍ ኢና። ክቡርን ሰናይን ዝኾንካ እግዚኣብሔር ኣምላኽ፣ ስለዛ ግዜ እዚኣ ነመስግነካ ኣለና። እግዚኣብሔር፣ ሙሉእ ውህበትን ጽቡቕ ውህበትን ኩሉ ካባኻ እዩ እሞ፣ ስለዚ ትገብረልና ዘለኻ ሰናይ ነገር ተመስገን። ሕጂ እውን ጎይታ ብቓልካ ጌርካ ክትዛረበና ስለ ዝፈተኻ ነመስግነካ ኣለና። እግዚኣብሔር ኣቦ፣ ንኹለን እዛን ነተን ዝሰምዓ ዘበላ እግዚኣብሔር ናብ ቃልካ ከድህባ ኣእምሮ ኩሉ እግዚኣብሔር ክትቆጻጸር ብሽም የሱስ ንጽሊ ኣለና። ህያው ኢኻ እሞ ንልቢ ነፍሲ ወከፍና ስለ ትዛረብ ድማ ነመስግነካ። እግዚኣብሔር ኣቦ፣ ልብና ይነደና ነበረን ካብ ምባል ዝሓለፈ፣ ካብ ምንዳድ ዝሓለፈ ኣብ ህይወትና ከነተግብሮ ሕጂ እውን ክትረድኣና ንጸሊ ኣለና። ስለ ዝሰማዕካና ተመስገን። ብሽም የሱስ ኣሜን። ክብሪ ንኣምላኽ ይኹን። ሎማዓንቲ እንርእዮ ቃል፣ ካብታ ዝሓለፈት ፓስተር ቴዲ ዘካፍለና ዝነበረ ኣልጊብና ኢና ካብኣ ክንሃንጽ ማለት እዩ። እታ ናይ መወዳእታ ዝሓለፈ ሰሙን ገዲፍዋ ዝነበረ ቃል ንዝክራ እንተኾይንና ኣብ ዕብራውያን ምዕራፍ 10 ፍቕዲ 38 ዘላ እያ። ዕብራውያን ምዕራፍ 10 ፍቕዲ 38። ጻድቕ ግና ብእምነት እዩ ዝነብር፣ ንድሕሪት እንተተመልሰ ድማ ነፍሰይ ብእኡ ባህ ኣይብላን እዩ ትብል ቃል። ጻድቕ ግና ብእምነት እዩ ዝነብር፣ ንድሕሪት እንተተመልሰ ድማ ነፍሰይ ብእኡ ባህ ኣይብላን እዩ ዝብል እዩ። ስለዚ ብእምነት ናብ የሱስ ምቕራብ ዝብል ቃል ዝሓለፈ ሰሙን የካፍለና ነይሩ። ኣብዛ ሕጂ ንሪኣ ኸኣ ካብቲ ሓደ ጻድቕ ብምንታይ እዩ ዝጅምር ኣይኮነትን ከኣ ነስተውዕለላ። ጻድቕ ብእምነት እዩ ዝጅምር ኣይኮነትን ዝነብር። ምኽንያቱ ህይወት ክርስትና ኩሉ ሰብ ብእምነት እዩ ዝጅምሮ። ስለ ዝኣመንና ጸዲቕና ንጅምር ኢና። ግን ኣብታ ናብራ እያ ትመጽእ ዘላ እታ ጸገም። ንድሕሪት ግልጽ ክብል ዝገብሮስ ኣብቲ ጀማምርኡ ስለ ዘይጸበቐ ኣይኮነን ናይ ሰብ። ኣብቲ ናብራ ግን ንእሽተይ ትትንከፍ ነገር ክትመጽእ ከላ እያ። እንታይ እዩ እቲ ዝለዋወጥ ወይ ዝትንከፍ ነገር ኢና ኣብኡ ክንርኢ ማለት እዩ። ስለዚ ከምቲ ነፍሲ ወከፍና ጎይታ ክንቅበል ከለናስ ንብላ ነገር ኣላ። ከም ናይ ግሊ መድሓኒየይን ጎይታይን ገይረ እቕበለካ ኣለኹ ንብል ኢና። ካብዚኣ ወጻኢ ዝበለ እንተሎ ኣብኣ ከላ ሕጂ ደድሕረይ ክብል ማለት እዩ። ስለዚ ከም ናይ ግሊ መድሓኒየይን ጎይታይን ኢልና ክንቅበል ከለና ሓደ ሰብ ናብ ጎይታ ይቐርብ ኣሎ። ኣብዛ ቦታ እዚኣ ልክዕ ሰብ ክጅምር ከሎ ከም መድሓኒኡን ከም ጎይታኡን ኣብ ገለ እታ መድሓኒ ትብል ነገር ተካትዕ ኣይኮነትን። ኩሉ ሰብ ኣብ ክርስትና ሃይማኖት ዘሎ ይኹን ካብ ክርስትና ወጻኢ፣ ብዛዕባ የሱስ ኣትሊስት ከም ታሪኽ ይፈልጥ እዩ እንተወሓደ ማለት እዩ። ስለዚ ከም መድሓኒ ክንሪኦ ከለና ከምቲ ኣብ ሮሜ ምዕራፍ 10 ካብ 9 ክሳብ 11 ሰብ መጀመርያ ብልቡ ይኣምን፣ ድሓር ከኣ ብኣፉ ከኣ ይእመን ነቲ ብውሽጡ ዝኣመኖ ማለት እዩ። ስለዚ ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ ኸኣ ይድሕን ይብል። ስለዚ እቲ ብልቢ ዝኸውን ሰብ ካብ ምልኣት ልቢ እዩ ዝዛረብ፣ ከምቲ ዝብሎ ኸኣ ነቲ ዝኣመኖ ነገር ከኣ ከውጽእ ይጅምር ማለት እዩ። ስለዚ ኣብታ ናይ መጀመርያ እዛ ዝበልናያ መድሓኒ ትብል ኣርእስቲ መጀመርያ ክንሪኣ ኢና። ከም ናይ ግሊ መድሓኒየይ ይቕበለካ ኢልና ብድሕሪኡ ኸኣ ጎይታይ ንብል ኢና። ስለዚ ከም መድሓኒየይ ዝብል እታ ናይ መጀመርያ ክንርኢ ከለና እዚ ዘካትዕ ኣርእስቲ ስለ ዘይብሉ ኩሉ ሰብ ይፈልጦ እዩ። ከም ዝበልናዮስ ኣብ ግብሪ ሃዋርያት ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እዩ ዝብል። ስለዚ ክርስቶስ ከም መድሓኒ ነፍሲ ወከፍ ኣማኒ ዝፈልጥ እዩ። ስለዚ ንድሕሪት ግልጽ ዘብሎ ዘሎ ደኣ እንታይ እዩ? ምኽንያቱስ ጻድቕ ግና ብእምነት እዩ ዝነብር፣ ንድሕሪት ተተመልሰ ግና ነፍሰይ ብኡ ባህ ኣይብላን እዩ ይብል። ስለዚ ኣብቲ ናብራ ንድሕሪት ዘብሎስ ከም መድሓንስ ኦልሬዲ ፈሊጥዎ ኣሎ። እንታይ ደኣ እሞ? ምኽንያቱስ ኣማኒ ጸኒሑ ንጎይታ ፈልጥ ኢልናዮ ኩሉ ክርስትያን ዘበለ ብዛዕባ ኣምላኽ ዝሰምዐስ ኣብ መንጎ ዘትርፍ ዘሎ ደኣ እንታይ እዩ? መድሓኒ ምዃኑ ዝካታዕ ሰብ የለን። ጎይታ ዝተቐበለ ሰብ ረኺብኩም ደሓር ሓቲትኩሞ፣ ዋላ ኣብ ናይ ምስክርነት እውን ኣብ ጽርግያ ክትወጹ ከለኹም የሱስ መድሓኒ፣ የሱስ ጎይታ ኢልኩሞስ ኣይፈልጦን እየ ዝብል ሰብ ዘጋጥም ውሑድ እዩ እቲ ፖሲቢሊቲ ዘሎ። ምኽንያቱ ከም መድሓኒ ዘይፈልጦ ስለ ዘየለ እዩ። መድሓኒ ምዃኑስ ነፍሲ ወከፍ ሰብ ይፈልጥ እዩ፣ ኣምላኽ ወዱ ከም ዝሰደደ ማለት እዩ። ስለዚ መድሓኒ እዩ፣ ጎይታ እዩ ንብሎ። እዛ ርትዒ እዚኣ እግዚኣብሄር ንሰብ ይህብ፣ ወይ ኣብ ልቢ የትርፍ እሞ ካብኣ ጀሚራ ኸኣ ሽዑ ኸኣ እቲ ሰብ ምድሓን ይረክብ። ካብዛ ምድሓን ዝተላዕለት ካብኣ ኸኣ እቲ ካልኣይ ደረጃ እናቐጸለ ይኸይድ ማለት እዩ። ስለዚ ኣብዚኣ ሓንቲ ኣብዛ ናይ ምድሓን ንእሽተይ ክትንክፋ ክውስኸላ ዝደሊ፣ እግዚኣብሄር እቲ ናይ ምድሓን ነገሩ ክንብል ከለና ከምቲ ኩልና ንፈልጦ ስለ ኩልና ስለ ነፍሲ ወከፍና እዩ ሞይቱ ንብል ኢና። እግዚኣብሄር ካብቲ ሓደ ግዜ ትገርመኒ ነይራ። ንኣብነት ኣይፎን 12 ሞባይል ወፅያ መጀመርያ። ኣይፎን 12 ምስ መፀት ከምዚ ብዛዕባ ብጣዕሚ ብዙሕ ኣድቨርታይዝ ይገብሩ እዮም። ብድሕሪኡ ጸኒሓ ኣይፎን 13 ክትወጽእ ከላ ነየነይቲ ተውድቓ ኣላ? ነታ ቅድሚኣ ዝነበረት ተውድቓ እያ። እቲ ናታ ክብረት ኣይትጎድልን እያ እቲኣ። እታ ኣይፎን 12 ትበሃልሲ ክብረታ ከም ዘለዋ እኮ እያ። ብምሉኡ ኩሉ ነገራ፣ እቲ ጽቡቕ ነገራ ዝብልዎስ ኩሉ ቦትኡ ከም ዘለዎ፣ እሳ ስለ ዝቐነሰት ዘይኮነት፣ ካብኣ ትሓይሽ ስለ ዝመጸት እያ ሕጂ ነቲኣ ኣቐዲሞም ዝርእዩ ዘለዉ። እግዚኣብሄር ንነፍሲ ወከፍ ሰብ ክፈጥር ከሎ ግን ከምዚ እቲ ምሟት ወዲ ኣምላኽ ዝኣክል መጺኡ ስለ ነፍሲ ወከፍና ክመውት እሞ ንምንታይ እዩ ገዲስዎ? ምኽንያቱ ኣነ በዲለስ ንናቱ እልይ ኣቢሉ ካልእ ናቱ ዝሓሸ ኣፕዴት ዝኾነ ከምጽእ ይኽእል እዩ እግዚኣብሄር። ስለ ዘይክእል ከ ኣይኮነን። ምኽንያቱ ካብ ሓመድ ምድሪ ገይሩስ ኡፍ ምባል ንዕኡ ቀሊል እዩ። ግን ከኣ እቲ ናይ መወዳእታ ፐርፌክት ዝበሃል ሰብ እዩ ዝፈጥር ክፈጥር ከሎ መጀመርያ። እግዚኣብሄር ኣብ ስርሑ ስለ ዘይጋገ ብመልክዑን ብምስሉን ሙሉእ ዝኾነ እዩ ዝፈጥር። ኣፕዴት ዘድልዮ ሰብ ገይሩ ይፈጥር እዩ እግዚኣብሄር። ክብሪ ንኣምላኽ ይኹን። ስለዚ እዩ ኸኣ እቲ ሙሉእን ፍጹምን ዝኾነ ሓደ ሰብ በቃ ጎደሎ ከም ዘይብሉ ገይሩ እግዚኣብሄር ስለ ዝፈጠሮ፣ እዚ ከምዚ ዓይነት ሰብ ክጋገ ምስ ጀመረ፣ ውሉድ ኣምላኽ ጥራሕ እዩ ንከምዚ ዓይነት ሰብ ከኣ ከድሕኖ ዝኽእል። ምኽንያቱ ባህሪ ኣምላኽ ዝተማቐለ ሰብ እዩ። ስለዚ ብዝሒ ካልእ ሓደ መልኣኽ ኣምጺኡ፣ ገብርኤል ኣምጺኡ ክስውእ ይኽእል እዩ፣ ካልእ ከብል ይኽእል እዩ። ግን ነቶም መላእኽቱ ንባዕሉስ ኣበር ይረኽበሎም ይብል። ፍጹም ዝኾነ ኣምላኽ ከኣ ምሟት ኣድልዩ ከኣ ሽዑ። ስለዚ ብኡ ከኣ እቲ ምድሓን ናብ ነፍሲ ወከፍና መጺኡ። ክብሪ ንኣምላኽ ይኹን። እዚኣ ከም ትሕዝቲ ኮይና እታ ካልኣይቲ ጎይታይ ኢልና ንቕበሎ ግን ኣላ። ስለዚ ሓደ ሰብ ጻድቕ ግና ብእምነት እዩ ዝነብር ንድሕሪት ካብ ዘብሎ ግን ሲ እንታይ እዩ? እያ እታ ሕቶ ኣብኣ ኢና ክንሕዛ። ከም ናይ ግሊ ጎይታ ይቕበለካ ኣለኹ ክንብል ከለና ንኣምላኽ ከ ከመይ እዩ? ከም ናይ ግሊ ጎይታ ትብል ቃልሲ እንታይ እያ? ስለዚ ኣብ ገለ ብተለምዶ ኣብ ስብከት የሱስ ጎይታ እዩ ንብል ኢና። ዋላ ኣብ ወንጌል ክምስከር ከሎ የሱስ ጎይታ እዩ ይበሃል እዩ። እቲ ጎይታ ዝብል ቃል ወይ ሎርድ ንብሎ ኣብ እንግሊሽ፣ ጎይታ ዝብል ወናኒ ወይ ማስተር ማለት እዩ፣ ወይ ከዓ ፖሰስ ዝገብር፣ ዝውንን፣ ዝሕዝ፣ ዝቆጻጸር ማለት እዩ። ስለዚ ኣብታ ናይ መጀመርያ ነፍሲ ወከፍ ሰብ ክቕበል ከሎ ከም ናይ ግሊ መድሓንየይን ጎይታይን ክብል ከሎስ ገዛእ ርእሱ ንኣምላኽ ንሓደ ሓድሽ ዋና እዩ ርእሱ ዘቕርብ ዘሎ ማለት እዩ። ስለዚ ገዛእ ርእሱ ንኣምላኽ ከም ዋና ከቕርብ ከሎ ግን ኣብዚኣ ነስተውዕላ። ኣብነት ሓንቲ ክህበኩም። ኣብ ስራሕ ነፍሲ ወከፍና ስራሕ ንደሊ እሞ ስራሕ ደሊና ድሕሪ ክንደይ ሓንቲ ስራሕ ንረክብ። ተመስገን በቃ፣ ተመስገን ኣምላኽ ረኺበ ኢልና ንኣቱ። ነዊሕ ከይጸንሐ ሰብ ኣብቲ ናይ ስራሕ ዓለም ምስ ኣተወ ሽዑስ ምስቲ ሓላፊኡ ወይ ዝኾነ እዚኣ ኸ ወስካ እዚኣ ኸ ግበራ ክብሎ ከሎ ወይ ዝኾነ ክበሃል ከሎ ሕርቕ እብል ወይ ቅጭ መጾ። እዚ ስራሕ እዚ እቲ ሓላፍኒ ብጣዕሚ እኮ ተሃላሊኽኒ፣ ንዓይ ብፍላይ ብጣዕሚ እዩ ዝጠማመተኒ ወይ ገለ ምጭቕጫቕ ይመጽእ። እዚ ከምዚ ዓይነት ዝገብሮ ነገር እንታይ እዩ? እቲ ሰብ ገዛእ ርእሱ ከም ጎይታ መሪሕዋ እዩ ዝመጽእ ኩሉ ግዜ። ኣብቲ ስራሕ ዘይብልና ግዜ ጎይታ ናይታ ህይወትናስ ንሕና ኢና። ወናነ ናይታ ህይወትና ንሕና ኢና። ተደልየ ድለይ እቲ ሰዓት ይድቅሰሉ፣ ደቂሰ በሊዐ መሊሰ ክድቅስ እኽእል እየ፣ ስራሕ የብለይን ወይ ክወፅእ ሻሂ ክሰቲ እኽእል እየ፣ ድላየ ክገብራ ይጸንሕ። ሕጂ ግን ናብታ ናይ ስራሕ ቦታ ክኣቱ ከለኹ ጎይታ ናይታ ስራሕ ኣሎ፣ ቦስ ናይ ነፍሲ ወከፍ ማለት እዩ። ኣብታ ናይ ስራሕ ቦታ ክኣቱ ከለኹ ናብቲ ብኡ ዘሎ ጎይታ ሳብሚት ገይረ እየ ክኣቱ። ርእሰይ ክንዲ ምንታይ ንዑ ከግዝኣ ይኽእል ከዓ ኩሉ ግዜ እሳ እያ ትውስን ማለት እዩ። ስለዚ ርእሰይ ሒዘ ብቅድሚኡ ክቐርብ ከለኹ እቲ ቦስ ወይ ናይ ነፍሲ ወከፍና ኣስራሒና ክንሪኦ ከለና ገዛእ ርእሰይ ከቕርባ ከለኹስ ኣነ ክኾኖ ዝደሊ ነገር ኣሎ። ስራሕ ስራሕ ኣቢለ ቀልጢፈ ወዲአ ክዕርፍ እየ እናበልና ከለና እዚኣ ትወስካ ይብለካ። ጎይታ እዩ፣ ናይታ ቤት ዋና ንሱ እዩ። ድላዩ ክእዝዝ ከዓ ይኽእል እዩ። ግን ንክልተ ጎይቶት ክትግዝኡ ይትኽእሉን ኢኹም ይብል ምሽ? ኣብታ ከምዚኣ እያ ሽዑ እታ ፍሕፍሕ ትመጽእ ማለት እዩ። ወናኒኣ ንሕና ኮይንና ኢና ንኣቱ ናብቲ ናይ ስራሕ ቦታ። ጎይታ ናይታ ቤት ከ ኣለኻ፣ እቲ ቦስ ናይቲ ኣስራሒና ከ ኣለኻ። ሽዑ ምስኡ ክጫቐጨቕ ወይ ከነብል ንጅምር ከኣስ፣ ምኽንያቱ ፍቓድና ክንህብ ምርጫና ኣይኮነን። ንክልተ ጎይቶት ከዓ ብሓንሳብ ክግዛእ ዝኽእል ሰብ ስለ ዘየለ ማለት እዩ። ንጎይታ ክንቅበል ከለና ከዓ ልክዕ ከምኡ እዩ። ጎይታይን መድሓንየይን ኢኻ ስለ ዝበልና ብሓንሳብ ኣብኡ ከሎ ብሓንቲ ክሊክ ኮይናስ ብሓንቲ ለይቲ ብሓንቲ ደቂቕ ዝቀየር ነገር ኣይኮነን። ፍቓድና ሂብና እቲ ጉዕዞ ክንጅምሮ ኢና ንብል ዘለና እምበር ብሓንሳብ ሽዑ ጎይታ ኮይኑስ ርእስና ግዜና ንቕጽሎ ነገር ኣይኮነን። ስለዚ ዝተፈላለየ ነጥብታት እውን ትሕት ኢልና ክንሪኦ ኢና። ንኣምላኽ ከም መድሓኒኻ ክትቅበሎ ይቐልል፣ ከም ጎይታኻ ካብ ክትቅበሎ ማለት እዩ። ከም ጎይታኻ ክትቅበሎ ፍቓድካ ኩሉ ኢኻ ክትግዝእ። ፍቓድካ ኩሉ ከተግዝእ ማለትካ ቀላል ነገር ኣይኮነትን። ኣብ ገለ ድሌታትካ ርግጽ ኣቢልካ ትሓልፍ ኢኻ ንፍቓድ ኣምላኽ ክንብል ማለት እዩ። ኣብዚኣ እዚ ክብል ከለኹ ግን፣ ኣብ ኤፌሶን ምዕራፍ 2 ፍቕዲ 1 ክንሪኣ እሞ፣ ኤፌሶን ምዕራፍ 2 ፍቕዲ 1ን 2ን ብሓንሳብ ኣለዋ። ንስኻትኩም ቀደም ከም ንብረት እዛ ዓለም እዚኣ፣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየር እተመላለስኩም፣ ብበደልኩምን ብኣበሳኹምን ምዉታት ዝነበርኩም፣ ንኣኻትኩም ህያዋን ገበረኩም ይብል። ስለዚ ንጎይታ ከም ጎይታ ንቕበሎ ኣሎና ክብል ከለኹ፣ ሓቂ እዩ፣ ካብቲ ጸልማት ናብቲ ዘገርም ብርሃን የውፅእና። ካብቲ ግዝኣት ናይ ጸልማት ዝነበረ ናብቲ ፍቁር ወዲ እዩ ዘቕርበና ዘሎ። እዚ ዝከሓድ ነገር ኣይኮነን፣ ሓቂ እዩ። ካብቲ ዝነበርናዮ ማእሰርቲ ንፍታሕ ኢና ዘለና፣ ናብ ሓደ ሓድሽ መንግስቲ ኢና ንኣቱ ዘለና። እቲ ንኣትዎ ዘለና መንግስቲ ግን ገዛ ርእሱ ዝኸኣለ ዋና ኣለዎ፣ ጎይታ ኣለዎ። ስለዚ ኣብኡ ምእታወይ ካብቲ ናይ መጀመርያ ዝነበርክዎ መንግስቲ መፍትሐ እዩ ሓደ። እዚ ግን ነቲ ዘሎ ገዛኢ ናይታ ቦታ እቲኣ ወይ ነቲ ኣብቲ ቦታ ዘሎ ዋና ርእሰይ ኣሕሊፈ ምሃብ ምግዛእ ከዓ ናተይ ተራ እዩ ማለት እዩ። ኣብ ከምዚ ካብ እንሪኦ ሓንቲ ኣብነት ካልእ፣ ንኣምላኽ ጥራይ ዘይኮነ ሕማም ኣብ ገለ ግዜ ንሰብ ይቆጻጸሩ እዩ፣ ይገዝኦ እዩ። ካብቲ ዝገዝኣሉ ነገር እንሪኦ ንገለ ሰብ ንነዊሕ ዓመታት ዘሕሞ ነገር፣ ንነዊሕ ዓመታት ዘሸግሮ ነገር ብገለ ተንክፍዋ እታ ኣርእስቲ። ሽዑ ከምዚ ተረር ኣቢሉ ብዛዕባ ይዛረብ እዩ። ከምዚ እቲ ዝተጎድኣሉ በቲ ጎደናት ስለ ዝበዝሕ ማለት እዩ። ስለዚ ክትንከፍ ከሎ በኣ ብጣዕሚ ብዝሕቲ እያ። ዋላ ኣምላኽ ዝኣክል መጺኡ ቅድሚኡስ ከምዚ ኣብ ቅድሚ ጸሎት እዚ ትሪኦ እንዲኻ ዘለኻ ጎይታ፣ እቲ ዝሓልፎ ዘለኹ ጎደና ኣብ ቅድሚ ኣምላኽ ሲ እታ መድሃኒት እያ ኮላ ዘላ። ንኣብነት መድሃኒት እሞ ሓዝዋ ርእስኹም ሓሚምኩም፣ እታ መድሃኒት ኣብ ኢድካ ሒዝካ ብጣዕሚ እየ እኮ ዝሕመኒ ዘሎ፣ የቐንዝወኒ ኣሎ ኢልካስ ነታ መድሃኒት ኢኻ ዝዛረባ ማለት እዩ። ሕጂ እታ መድሃኒት ኣብ ኢድካ ሒዝካስ ግን ከምዚ እቲ ዝሓለፍክዎ እኮ ነዊሕ እዩ፣ ብጣዕሚ እየ እኮ ተሳቕየ ገለ ኢልካ ምግላጽ ነታ መድሃኒት ማለት እዩ። እታ ፈውሳ እታ መድሃኒት ምውሓጥ እያ። ምኽንያቱ መድሃኒት ዝኾነ ክርስቶስ እዩ። ስለዚ ነቲ መድሃኒት ምዃኑ ግን ኩሉ ግዜ ኣብ ገለ እቲ ነዊሕ ዝገዝኣና ኣብ ህይወትና ኣሎ። እቲ ጎይትነት ከዓ ምስ ግዜ እዩ እናተቐየረ እናፈረሰ ዝኸይድ እምበር ብሓንቲ ለይቲ ጎይታ ክቕበል ከለኹስ ጎይታይ ገይረዮ ኣለኹ እሞ ሰብሚት ክገብር እየ ኣይንብልን ኢና። ምኽንያቱ ከም ሓድሽ ኣማኒ ንብል ኢና። ኣብ ገለ ግዜ ባህላ ሓድሽ ኣማኒ ምዉቕ ምዉቕ ብሎ ክምስክር ይደሊ ገለ ንብል። ደሓር ንእሽተይ ግዜ እንተበሊዑ ግን ንሪኦ ኢና። ሕጂ ከምኡ ዝበሃል ኣበሃህላ ኣሎ። ሕጂ፣ ንዑ ክጸቅጥ ኢለ ዘይኮንኩ፣ ግን ኣብቲ ጎደና እዩ ንድሕሪት ግልጽ ዘብሎ ንሓደ ጻድቕ ሰብ እቲ ናይ ጎይትነት እዩ፣ እቲ ናይ ምግዛእ እዩ። ምኽንያቱ ንጎይታ ጀሚሩ ብጎይታ ይጅምር፣ ምሽ ኣብቲ ጎደና ናይ መንገዲ ግን ዘጋጥም ብዙሕ ኣሎ። ኣብቲ መንገዲ ዝድህኽ ብዙሕ ኣሎ። ብፍቓድ ኣምላኽ ይኹን ወይ ከዓ ብንሕና ብነምጽኦ ዝኾነ ነገር ማለት እዩ። ሓንቲ ጥቕሲ፣ ክንርኢ ኢና። ኣብ ያዕቆብ ምዕራፍ ደሓን፣ ማሪቆስ ምዕራፍ 9 ካብ 17 እሞ ንኽፈት። ማሪቆስ ምዕራፍ 9 ካብ 17 ክሳብ 23 ክንሪኣ ኢና። እሺ፣ ካብ 17 ክጅምር እየ። ሕጂ ቅድሚ ሳ መንባበይ፣ ሕማም ክንብል ከለና ነፍሲ ወከፍ ሰብ ይሓምም እዩ። ኣይንሓምምን ኢና ይንብልና ብጎይታ ምህላውናስ ከምዚ እቲ ዘይምሕማምና ከምዚ ጋረንቲ ዝገበረልና የለን። ክንሓመም ንኽእል ኢና። እቲ መድሃኒት ግን ኩሉ ግዜ ህያው እዩ። ስለዚ እቲ ሕማም ክመጽእ ከሎ ግን ንገለ ጸልዩለይ ንብል ኢና። ቅኑዕ እዩ፣ ቃል ኣምላኻዊ እዩ ኸዓ። ከምቲ ብያዕቆብ ዝብሎ ዝሓመመ እንተሎስ ናብ ሽማግለታት ክቐርብሎ ይብል እሞ እሶም ከዓ ብዘይቲ ገይሮም ክጽልዩሉ ይብል እዩ። ቃል ኣምላኻዊ እዩ። ንኣሕዋትና ጸልዩለይ ክንብል ከዓ ግቡእ እዩ። ኣብዛ ቃል እዚኣ ኸዓ ክንሪኣ ኢና። ካብ 17 ክጅምር እየ። ሓደ ካብቶም ህዝቢ ኸዓ መምህር ንወደይ ዘይዛረብ መንፈስ ሒዝዎስ ናባኻ ኣምጽኤዮ ኣለኹ። ኣብቲ ኣብ ዝሕዞ ድማ የንበድብዶ፣ ንሱ ኸዓ ይዓፍር፣ ኣስናኑ ይሕርቅም፣ ይነቅጽ እውን። ንደቀ መዛሙርትኻ ድማ ከውጽእዎ ነጊረዮምሲ፣ ንሳቶም ግና ኣይከኣሉን ኢሉ መለሰሉ። ንሱ እውን ኣታ ዘይእሙን ወለዶ፣ ክሳዕ መዓስ ምሳኻትኩም ክነብር እየ? ክሳዕ መዓስሲ ክዕገሰኩም እየ? ናባይ ኣምጽእዎ ኢሉ መለሰ። ናብኡ ድማ ኣምጽእዎ። ምስ ረኣዮ ሽዑ እቲ መንፈስ ፈንጠርጠር ኣበሎ፣ ናብ ምድሪ ወደቐ፣ ኣንገርገረ፣ ዓፈረ ኸዓ። ኢየሱስ ድማ ነብኡ፣ "እዚ ካብ ዝሕዞ ክንደይ ዘመኑ እዩ?" ኢሉ ሓተቶ። ንሱ ኸዓ፣ "ካብ ንእስነቱ ከጥፍኦ ብዙሕ ሳዕ" እታ ናይ ምስክርነት እየ ዝብላ ዘለኹ። ምስ ኢየሱስ እዩ ተራኺቡ ዘሎ። ብዛዕባ እቲ ሕማም ምስ ሓተቶ ጥራይ ክንደይ ይገልጽ። ካብ ንእስነቱ ከጥፍኦ ብዙሕ ሳዕ ኣብ ሓውን ኣብ ማይን ደርብይዎ። ገለ ትኽእል እንተ ኾይንካ ግና ደንግጸልናን ርድኣናን በሎ። ኢየሱስ ከዓ ትኽእል እንተ ኾይንካ ትብል ኣሎኻ፣ ንዝኣምን ኩሉ ይከኣል እዩ በሎ። ስለዚ ኣብ ገለ ህይወትና እንታይ እዩ እቲ ጎይታ ኮይንዋ ዘሎ ካብቲ ነስተውዕለሉ ንህይወትና ክንፍትሻ፣ ማለት እዩ። ንኣብነት ብፈውሲ ዘገልግሉ ኣገልገልቲ ኣለዉ። ብፈውሲ ኣለዉ ተባሂልና ንሰምዕ እሞ በቲ ዝሓመምናዮ ናብቲ ቤት እቲ ንኸይድ። ክጽለየልና ኢልና ኣብታ ንሓስባ ግዜ ሽዑ ከምዚ ተራ ኣቢሎም ይጽልዩ ኣለዉ ንበሎ። ኣብታ ናባና ክትበጽሕ ከላ ኣብኣ ከሎ ወይ ትንክፍ ኣቢልና እቲ ሰብ ሓሊፉ ወይ ገለ ኣሎ። ኣብ ገለ ንደልዮ ምስቲ ሰብ ፊት ንፊት ኢንፐርሰን ተራኺብናስ እቲ ጉዳይና ኩሉ እቲ ዘመናት ሙሉእ ዘሕመመና ኣፍስስ ከነብለሉ እሞ ኩሉ ሰሚዑ ሽዑ ክፈውሰና። ከምኡ ዓይነት ንደሊ። ምኽንያቱ እንታይ እዩ? ካብ ንእስነቱ ከምቲ ዘበሎስ እቲ ዘሰቀዮ ነገር ስለ ዝበዝሕ እዚ ነገር እዚ ንብዙሕ ይገዝኦ። ከምታ ዝበልናያ ግን እታ መድሃኒት ስቲል ኣብ ኢድካ ኮይና ከም ትዛረብ ዘለኻ እያ። እቲ ዘድልሲ እቲ ብዝሒ ጉዳይ ምፍሳስ ዘይኮነስ እታ መድሃኒት ምውሳድ እያ ስቲል ማለት እዩ። እቲ ጎይታ ኮይኑ ገዚኡ ዘሎ ንነዊሕ ይጸንሕ ምሽ፣ ነቲ ነገር እቲ ከይተረዳእካስ ከምዚ ንዕኡ ክትምስክር ትጅምር። ስሊኡ ትእውጆ ነገር በዝሕ ካብ ጎይታ ፈውሲ ምዃኑ ትእውጆ ማለት እዩ። ስለዚ ሓንቲ በዚኣ እያ ከም ኣብታ ናይ ጎይትነት ኢና እንርኢ ዘለና ማለት እዩ። ስለዚ ጎይታ ምዃኑ ካብቲ ሓደ ሳብሚት እንገብረሉ ንጎይትነት ንኣምላኽ ንግዝኣሉ እዩ። ስለዚ ኣብዚኣ ከም ናይ መወዳእታ ኣብነት እንሪኣ ኸ ወንጌል ዮሃንስ ምዕራፍ 21። ወንጌል ዮሃንስ ምዕራፍ 21 ካብ ፍቕዲ 1 ክንጅምር ኢና። እሺ፣ ኣብዛ ቃል እዚኣ ክንሪኣ ከለና ናይ ደቀ መዛሙርቲ የሱስ መጺኡ ድሕሪ ሞቱ ዝተገልጸሎም እዩ። ድሕሪ እዚ ኸኣ የሱስ ንደቀ መዛሙርቱ ኣብ ጥቓ ባሕሪ ጥብርያዶስ ከም ብሓድሽ ተገልጸሎም። በዚ ኸምዚ እውን ተራእዮም። ስምዖን ጴጥሮስን ዲዲሞስ ዝብልዎ ቶማስን ናትናኤል በዓል ቃና ገሊላን ደቂ ዜብዴዎስን ክልተ ካልኦት ከኣ ካብ ደቀ መዛሙርቱን ብሓደ ነበሩ። ስምዖን ጴጥሮስ ድማ ኣነስ ዓሳ ክገፍፍ ክኸይድ እየ በሎም። ንሳቶም ከኣ ንሕና እውን ምሳኻ ንኸይድ በልዎ። ወጺኦም ናብ ጃልባ ኣተዉ። በታ ለይቲ እቲኣ ሓደ እኳ ኣይሓዙን። ምድሪ ምስ ወግሐ የሱስ ኣብ ገምገም ደው በለ። እቶም ደቀ መዛሙርቱ ግና የሱስ ምዃኑ ኣይፈለጡን። ንሕጂ ክሳብ እዚኣ ጥራይ ክንሪኣ ኢና። ሓደ ካብቲ ናይ ጎይታ የሱስ ናይ ገዛእ ርእስና ካብታ ጎይታ ኢኻ ኢልና ጀሚርና ኣብ ገለ ግን እቲ ዝገዝእ ዘሎ ወይ እቲ ዝውነን ዘሎ ስቲል እቲ ናይ ጎይትነት ፍቓድና ከም ዘይሃብና ካብቲ ሓደ ነስተውዕለሉ ኣብ ህይወትና ኸ እዞም ደቀ መዛሙርቲ እዚኦም ኣብ ሉቃስ 5 ልክዕ ኣላ እዛ ዛንታ እዚኣ። እዛ ህይወት እዚኣስ ልክዕ ኣብ ማይ ኮይኖም ብሓንሳብ ከምዚ ኣብ መርከብ ከለውስ የሱስ ኣብቲ መርከብ ተኣትዩስ ናብ ውሽጢ ድፍእ ኣብልዋ ክብሎ እንከሎ ንርኢ ኢና። ኣብኡ ምስ ኣተዉ ናብቲ ማይ ከኣ ብድሕሪኡስ መርበብካ ደርቢ ምስ በሎስ ለይቲ ብምሉኡ ጎይታ ክንጽዕር ሓዲርና ኢና ብሎ። ንስኻ ካብ በልካ ግን ንፍትን ኢሎም ሽዑ ክድርብዩ ከለዉ ኣብቲ ዛንታ ንሪኦ ኢና። ኣብዛ ቦታ እዚኣ ልክዕ ከማይ እያ ትድገም ዘላ። የሱስ ሞይቱ ኣብ ክንደይ መዓልቲ ተስዩ? ኣብ ሳልሳይ መዓልቲ እያ። ንነዊሕ ስለ ዝተፈላለዮም ኣይኮነን ዝጋጊዎ ዘለዉ፣ ናይ ሓጻር ግዜ እያ ነይራ። ግን ከኣ ስቲል እቲ ናይ ፍቓድ ዘይምሃብ ናይ ጎይትነት ነገር ግን እዞም ሰባት እዚኦም ዝለመድዎ ልምዲ ንነዊሕ ዘመን ኣለዎም። ቅድሚ የሱስ ምምጽኡ እናማእረሩ እናገፈፉ እዮም ዝነብሩ ነይሮም። ስለዚ እቲ ዝጸዓርካሉ ነገር ኣብ ገለ ፍረ ዘይትረኽበሉ እንተኾንካ ተሕምም ነገር እንድያ። እዞም ሰባት እዚኦም ከኣ ልክዕ ከምኡ እቲ ዝደልይዎ ዝነበሩ ክገፉ ኢሎም ለይቲ ምስ ጴጥሮስ ምስ ወጹስ ኣይረኸቡን፣ ወላ ሓንቲ ይረኸቡን። ካብ ዘይምርካብ ዝተላዕለ ግንሲ ንየሱስ ክሳብ ዘይምልላይ እዮም በጺሖም። ንየሱስ ከላልይዎ ኣይከኣሉን። ስለዚ የሱስ ጎይታ እዩ ንብል ኢና። የሱስ ጎይታ እዩ ኸኣ። ግን ኩሉ ግዜ ኣብ ገለ ኸኣ እቲ ዘሎ ኩነታት ከምቲ ዓንተወይ ዝዝመር ዝነበረ እቲ ኩነታት ይኹን እቲ ዘሎ ነገራት ኩሉ ግዜስ ነቲ ንክርስቶስ ክንርእየሉ ንኽእል ክዕዝመና ይኽእል እዩ። ገለ እቲ ናይ ጎይትነት ቦታ ክሕዝ ይኽእል እዩ። ምኽንያቱ ጎይታ ማለት ሲ ወናኒ እዩ ኢልናዮ ኢና። ስለዚ እቲ ክንርእየሉ ንኽእል ዓቕሚ ክውንን ይኽእል እዩ። ገለ እንታይ እቲ ጉዳይ ዝኾነና ዘሎ፣ ላይክ፣ ኣብ ህይወትና ዝኸብደና ውሉድ ክኸውን ይኽእል፣ ብስራሕ ይኹን ብዝተፈላለየ፣ ብሕማም ይኹን ብዝተፈላለየ ይጸንሕ ምሽ። እዚ ነገር እዚ ግን ኣብ ገለስ ናብ ቅድሚ ኣምላኽ ካብ ምቕራብ ኣብ ቅድሚኡ ምሻሎ እቲ መልሲ ብቅድሚኦም ከሎስ ክሳብ ዘይምልላይ የብጽሕ እዩ። ስለዚ ኣብዛ ቦታ እዚኣ ካብታ ክንሪኣ ዝደሊ ግን እንታይ እያ? ቅድሚ ሕጂ ጎይታ ኣብ ህይወትና ዝኾነ ነገር የላምደልና እንድዩ። ቅድሚ ሕጂ ዝኾነ ንሓመም እሞ እግዚኣብሔር ይፍውሰና። ዝኾነ ካልእ ግዜ ክንሓምም ከለና ቅድሚ ሕጂ ሓሚምና ከም ተፈወስና ክሳብ ንርስዖ ንኸውን ኢና ኣብ ቅድሚ ኣምላኽ። ኣንታ ጎይታ፣ እዚ ዘሎ ኩነታት ከመይ እዩ? እዚ ከምዚ ከቢድ ዶ ኣይኮነን? እናበልና እቲ ኣብ ቅድሚ ኣምላኽ ነእውጆ ወይ ነውርዮ ነገር ይበዝሕ። እቲ ቅድሚ ሕጂ ዝተገብረልና ክሳብ ንርስዖ ማለት እዩ። ምኽንያቱስ እዛ ዛንታ እዚኣ ኣብ ሉቃስ ምዕራፍ 5 ልክዕ ከምኣ ገይሩሎም እዩ ነይሩ። ግን ከኣ ኢየሱስ ብኣካሉ ብኦም ከሎ ኸኣስ ምንም ከስተውዕልዎ ኣይከኣሉ። ካልኣይቲ ኣብዚኣ ኸኣ እንታይ ኣላ? ኣብታ ቀዳመይቲ ኣብ ሉቃስ ምዕራፍ 5 ምስኣ ክትርእይዋ ተደሊኹም፣ እታ ናይ መጀመርያ ማለት እዩ። እሺ፣ ኣብዛ ሉቃስ ምዕራፍ 5 ካብ ፍቕዲ 2 ክጅምር እየ። ኣብ ገምገም ባሕሪ ከኣ ክልተ ጃልባ ደው ኢለን ረኣየ። እቶም ገፈፍቲ ዓሳ ድማ ካባታተን ወሪዶም መርበቦም ይሓጽቡ ነበሩ። ካብተን ጀላቡ ኣብ ሓንቲ ናይ ስምዖን ዝነበረት ኣትዩ ካብ ምድሪ ቁሩብ ኣርሕቕ ከብላ ለመኖ። ኣብታ ጃልባ ተቐሚጡ ድማ ነቶም ህዝቢ ይምህሮም ነበረ። ዘረባኡ ምስ ወደአ ኸኣ ንስምዖን፣ "ናብቲ ዓሚቕ ቅርብ በል እሞ መርበብኩም ንምግፋፍ ደርብዩ" በሎ። ስምዖን ከኣ፣ "መምህር፣ ለይቲ ብምልእታ ጽዒርና ዝሓዝና የብልናን፣ ብቓልካ ግና ነዚ መርበብ እደርብዮ" ኢሉ መለሰሉ። እዚ ምስ ገበሩ ኣዝዩ ብዙሕ ዓሳ ሓዙ፣ እቲ መርበቦም እውን ተቐደ ይብል። እተን ኣርእስቲ ኣብዘን ክልተ ባተን ዘለዋ ዛንታ ተመሳሰልቲ እየን፣ ግን ሓደ ኣይኮናን። ነስተውዕለለን። ክልቲአን ተመሳሰልቲ እየን። ኣብቲኣ ኢየሱስ ኣብ መርከብ ምስኦም እዩ ነይሩ። ኣብዚ ግን ኣብቲ ዙርያኦም እዩ ዘሎ፣ ኣብ ገምገም ባሕሪ እዩ ዘሎ። እግዚኣብሄር ገለ ግዜ ኣብ ህይወትና እቲ ዝመጸሉ መንገዲ ኸኣ ሓንቲ ዓይነት ጥራይ ኣይኮነትን። ከምታ ዓንተቦይ ግብረ ሃዋርያት ዘንበብናያ ማለት እዩ። ብብዙሕ መፈለጥታ ርእሱ ህያው ምዃኑ ኣርእየካ፣ እጽሕፈልካ ኣለኹ ኢሉ። እግዚኣብሄር ህያው ምዃኑ ብዝተፈላለየ ይጥቀም እዩ። ኣብ ገለ በታ ሓንቲ ዘላመደና በታ ናይ ቅድሚ ሕጂ ብኣኣ ጥራይ ንኣምላኽ ንጽበዮ ምሽ? ስለዚ በቲ ካልእ ንኸይመጽእ ወይ ብኻልእ ነገር ህያው ከሎ፣ ብኻልእ ነገር እናገበረ ከሎ ግን ህያው ምዃኑ ዘይርድኣና ኣሎ። እዚ ንባዕሉ ኣብ ገለ ግዜ እንታይ እዩ? እቲ ጎይታ ምዃኑ፣ ናይ ህይወትና ጎይታ ምዃኑ ኩሉ ግዜስ እቲ ፍቓድ ዘይምሃብ እዩ። ምኽንያቱ በዛ ወገን እዚኣ እየ ዝጽበየካ፣ በዚኣ እንተዘይመጺኻ ኢና ንብል ዘለና። ንእግዚኣብሄር ኣጽቢብና ኣይነስርሖን ኢና። እግዚኣብሄር ዓቢ ኣምላኽ እዩ። ብድላዩ መንገዲ ገይሩ ክመጽእ ይኽእል እዩ። ስለዚ እዚ ግን እቲ ጎይትነት ናይ ኣምላኽ ንባዕሉ ኸኣ ኣብቲ ሓደ ብሓንቲ መንገዲ በታ ናተይ ጥራይ ዝበልኩኻ። በዓል ጴጥሮስ ሲ ኣብታ መርከብ ምስኦም ስለ ዘየለስ ክሳብ ዘይምልላዮም በጺሖም። የሱስ ባዕሉ ይዛረቦም ኣሎ። ኣብታ ፍቕዲ 5ስ የሱስ ከኣ "ደቀየ ገለ ዝብላዕ ዶ ኣለኩም?" በሎም። ንሳቶም "የብልናን" ኢሎም መለሱሉ ይብል። የሱስ ምዃኑ ግን ኣይፈለጡን ክሳብ ሕጂ ዘለዉ። ስለዚ የሱስ ዝኣክል ምስኦም እናተዘራረበ ከሎ ኣብቲ ገምገም ኣለዉ። ጋጌሞ ከይንብሎስ ሪኦሞ እዮም። ምስኡ ይዘራረቡ ኣለዉ። ግን ከኣ በታ ዝጽበይዎ ሓንቲ መንገዲ ጥራይ። ስለዚ ኣብ ገለ ግዜ ህይወትና እውን ከምኡ ትኸውን እያ። በታ ንሕና ንጽበዮ መንገዲ በዚኣ ጥራይ ተዘይፈዊስካኒ። ቅድሚ ሕጂ ኣብ ኣገልገልቲ ከይድና ተጸሊልና እንተሓዊና፣ ሕጂ ከኣ እንተሓሚምናስ ብኣገልገልቲ መጺኡ ወይ ዘሴም እቲ ኣገልጋሊ ዝነበረ ክጽልየልና ንጽበ። ሽዑ ወይ ኣንቢርልና እንተዘይሰሪሑ ከኣ ምስቲ ኣገልጋሊ ገለ ጉዳይ ኣለዎ እሱ ማለት እዩ ኢና ንብል። ኣባና ኣይኮነን እቲ ጸገም ዘሎ ክንሪኦ ከለና ማለት እዩ። ከምኡ ንገብሮ ኢና ኣብ ገለ ግዜ። ግን እግዚኣብሄር ብዝተፈላለየ ይሰርሕ እዩ። ምኽንያቱ ንሱ ዝመጸሉስ ብዝተፈላለየ ህያው ምዃኑ ብዝተፈላለየ ይገልጽ እዩ። ምኽንያቱ ንዕኦም ብዝተፈላለየ እዩ መጺእዎም። ክትጅምር ከላ ምዕራፍ 21 እንተስተውዒልናያስ፣ ድሕሪ እዚ ኸኣ የሱስ ንደቀ መዛሙርቱ ኣብ ጥቓ ባሕሪ ጥብርያዶስ ከም ብሓድሽ ተገልጸሎም፣ በዚ ከምዚ እውን ተራእዮም እናበለ ይገልጽ። ቅድሚኡስ ተራእይዎም ኣሎ ብኻልእ መንገዲ ማለት እዩ። ከም ብሓድሽ ከኣስ ብኻልእ። ስለዚ ንእግዚኣብሄር ክፍውሰና ዝኽእል መንገዲ፣ ንሕቶታትና ክምልሰሉ ዝኽእል መንገዲ ብኻልእ ከኣ ምጽባይ። ምኽንያቱ እግዚኣብሄር ብድላዩ ክመጽእ ይኽእል እዩ ማለት እዩ። ክብሪ ንእግዚኣብሄር ይኹን። ኣብዛ ቦታ እዚኣ እታ ሓሳብ ርድእቲ እንድያ። ሽዑ ፍቕዲ 6 ገሊጸ ክውድእ እየ። ንሱ ኸኣ ነቲ መርበብ ናብ የማን ጃልባ ኣቢልኩም ደርብይዎ እሞ ክትረኽቡ ኢኹም በሎም። ሽዑ ደርበይዎ እሞ ካብ ብዝሒ እቲ ዓሳ እተላዕለ ምስሓቡ ሰኣኑ። እቲ የሱስ ዘፍቅሮ ወደ መዝሙር ከኣ ንጴጥሮስ፣ "ጎይታና እምበር እዩ" በሎ። ስምዖን ጴጥሮስ፣ ሶሪ፣ ስምዖን ጴጥሮስ ድማ ጎይታ ምዃኑ ምስ ሰምዐ ጥራዩ ነበረ እሞ ክዳን ተዓጢቑ ናብ ባሕሪ ዘለለ ይብለና። ምልላይ ዝመጸ መዓስ እዩ? ዓሳ ምስ መጹ፣ እቲ መልሲ ምስ ተመለሰ። እግዚኣብሄር ጎይትነቱ ግን ምስ ምምላስን ዘይምምላስን ናይ ሕቶን ኣይኮነን። እግዚኣብሄር ጎይታ እዩ ኩሉ ግዜ። ስለዚ ኣነ ምስ ሕቶይ ከለኹ ከም ጎይታይ ክሸሞ ምኽኣለይ እዚ ብቕዓት እዩ ወይ ብስለት ናይ ሓደ ኣማኒ እዩ ማለት እዩ። ምስ ሕትኡ ከሎ ጎይታና እምበር ኢሉ ንኣምላኽ ከለሊ፣ እግዚኣብሄር ሎማዓንቲ እውን ምሳይ ኣሎ ኢሉ ብትብዓት ክእውጅ እንተኽኢሉ፣ ጎይታ ምሳይ ኣሎ ክብል እንተኽኢሉ፣ እዚ ብቕዓት ጥራሕ እዩ። ተኣሊኡ ጥራሕ እዩ ዝኽእሎ ማለት እዩ። ሕቶ ምስ ተመለሰ ነፍሲ ወከፍ ሰብ ዓለማዊ እውን ትእምርቲ ርእዩ ተኣምራት ርእዩ ይስዕብ እዩ። ካብኡ ዝፈለየና ንሕና ግን ኣቐዲምናስ ውሉድ ኮይንና ኢና። ውሉድ ነብኡ ኸዓ ሕልፍ ዝበለ ይፈልጦ እዩ። ፍቕሩ ዝጠዓመ እዩ። ስለዚ እቲ ቅድሚ ሕጂ ዝተገብረሉ ነገር እናዘከርና ብኡ ንገዛእ ርእስና ብዘእመንናያ ንርእስና ብዝመስከርናላ መጠን ከኣ ናይ ኢየሱስ ጎይትነት ከኣ ኣብ ህይወትና እናበዝሐ ይኸይድ፣ እናተቆጻጸረ ይኸይድ። ክብሪ ንኣምላኽ ይኹን። እዚኣ እያ ክንጸሊ ኢና። እስኪ በዛ ሰዓት እዚኣ ኸዓ መንፈስ ቅዱስ እስኪ ንነፍሲ ወከፍና ክፍትሸና። ልቢ ኣዝዩ ሕሱምን ጎራሕን ይብሎ እንድዩ። ጎይታ ከይተረድኣኒ ኣብ ልበይ ዝገዝአ ነገር እንተሎ፣ ከይተረድኣኒ ዘጎይተትክዎ፣ ድሌታተይ ድየ ዝሰርዓክዎ፣ ሕቶታተይ ክኸውን ይኽእል፣ ዝተፈላለየ። በዛ ሰዓት እዚኣ ግን ጎይታ ክትፍትሸኒ ደሊ ኣለኹ ንበሎ። እቲ ዝግባእ ቦታኻ ጎይታይ እምበር ኢኻ፣ ንስኻ ኢኻ ኢለ ከላለየካ። እስኪ መንፈስ ቅዱስ በዛ ሰዓት እዚኣ ንልቢ ነፍሲ ወከፍና ክሓልፍ፣ ጎይታና ክኸውን ብቑዕ ንሱ ጥራሕ እዩ። እታ ናይ ክብሪ ቦታ ናይ ህይወትና ክሕዛ ዝግብኦ ንሱ ጥራሕ እዩ። ሃሌሉያ። እግዚኣብሔር ኣቦ። ከም ብሓድሽ ተገልጸሎም እንዲሉ እግዚኣብሔር ብዘይፍላጥ እናተገልጽካለይ ዘይስተውዓልኩኻ ግዜ ምሕረት ሓትት። ሕጂ ግን በዛ ሰዓት እዚኣ ኸዓ እግዚኣብሔር ኣቦ ካብቲ ዝፈልጠካ ብዝተፈላለየ ህያው ምዃንካ ኣብ ህይወተይ ከስተውዕል ንልበይ ክፈት ንበሎ። የዒንቲ ልብና ክበርህ። ሃሌሉያ። ሎማዓንቲ እውን ከም ጎይታ ኢሎም እውን ሸመካ። ሃሌሉያ። መድሃኒት ምዃኑ ምስ ሕቶታይ ኣይውስኖን እዩ። መድሃኒት እዩ ንሱ። ሃሌሉያ። ሃሌሉያ። ብዛዕባ የሱስ ምስ ሰምዐ ጥራሕ እታ ደም ዛሕዛሕ ዝብላ ዝነበረ ሲ ብዛዕባ የሱስ ቅድሚ ሕጂ ፈዊስዋ እኮ ይፈልጥን እዩ። ብዛዕባ የሱስ ምስ ሰምዐት ጥራይ ሲ መድሃኒት ምዃኑ ትፈልጥ እንድያ። ከምቲ ሰባት ንዓ ክትንክፉ ከለዉ ከም ዝረኽሱ ትፈልጥ ሲ ክዳኑ ምትንካፍ ከዓ ከም ዘሕውያ ተረዲኣ። ሃሌሉያ። ፊት ንፊት ንየሱስ መጽያ ዘመነይ ሙሉእ ዘሳቀየኒ ዝፈሰሰኒ ደም እኮ እዚ እዩ በለተን። መድሃኒት እዩ፣ ክዳኑ ጥራይ ይኣኽለኒ ኢላ። ናይ ብሓቂ ምሕረት ኣምላኽ ዝበዝሓልና ኢድ ኣምላኽ ዝረኣየና ኢና ነፍሲ ወከፍና። ነዚ ነገር እዚ እናዘከርና ጎይታይ ኢኻ። ሃሌሉያ። ጎይትነትካ ብሕቶታተይ ኣይውሰንን። ሃሌሉያ። ኣዚኻ ዓብዪ፣ ኣዚኻ ስልጡን ዝኾንካ እግዚኣብሔር ኣቦ ነመስግነካ ኣለና። እግዚኣብሔር ኣቦ ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ ምስጋና ክትወስድ ንስኻ ጥራሕ ኢኻ ብቑዕ እሞ ክብሪ ንበካ። እግዚኣብሔር መላኺ ኩሉ፣ ገዛኢ ኩሉ ንስኻ በይንኻ ኢኻ እሞ እግዚኣብሔር ኣምላኸይ፣ ሎሚ በዛ ሰዓት እዚኣ እውን ጎይታ ናይ ህይወተይ ገይረ እግዚኣብሔር ኣምላኽ ሸመካ። እግዚኣብሔር ካብታ ዝተቐበልኩላ ግዜ ጀሚረ ክሳብ እዛ ሰዓት እዚኣ ዘሳገርካኒ ንስኻ ኢኻ እሞ ክብሪ ህበካ። እግዚኣብሔር ኣቦ ናትና ንብሎ ንምክሖ ነገር ሓንቲ የለን። ጎይታ ምዃንካ እዩ ክሳብ እዛ ሰዓት እዚኣ ኣጽኒሕና። ጎይታ ምዃንካ እዩ ከዓ ዝቐጸለና እሞ እግዚኣብሔር ኣምላኸይ ጻድቕ ኮይንና ብእምነት ኣጀሚርካና ብእምነት ሕጂ እውን ክንቅጽል ክትረድኣና ብሽም የሱስ ንጸሊ ኣለና። እግዚኣብሔር ምውካልና ባኻ ኢሎም መዓንቲ እውን ስለ ትሰምዓና ክብሪ ንበካ። ክብሪ ንስሙ ይኹን ብሽም የሱስ ኣሜን። ምስጋና ይኹን። ኣብኡ ከለና ናይ በረኸት ቃል ኢልና ክንዓጹ ኢና። እግዚኣብሔር ይመስገን። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ የብርሃልኩም። እግዚኣብሔር ጸጉኡ ድማ ይሃብኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸዓ ይሃብኩም። ስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። እግዚኣብሔር ይባርኩም።